مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنقص أصل مثلتاتن كعدم محتتاتن حيزا بذكار يسكب رعب النتر على الوضع التغرب مدبيا سلام كما يتعلو كبرات خطاتلتي مستيات بيتنا دلوم دوما حدقا شاحيزنا لكم مزينا لنا كاب محبار ترادو سربانا نتي اب تغراي ኣጋጢሙ ዝበሃል ዘሎ ሁነታት ብዚያዳ መብርሂ ክህበና እዩ ጆርጅ ገብረስላሴ ካብ ሕብራት መንግስታት ኣሜሪካ ምሳያሎ ጆርጅ ንመስያት ቤትና ዕድመ ኣኽሚርካ ኣብዚ መጽኻ ምሳ ክትዛረብ ፈቓደኛ ስለ ዝኾንካ ኣቐዲመ የመስግነካ ከመይ ውዒልካ እግዚኣብሔር መስገን ታንክዩ ንዓይ እውን ስለቅቢል ዝሓኩምኒ ፅቡቅ ጆርጅ ከም ዝፍለጥ ኣብ ማሕበር ተራድኦ ስርባና ትነጥፍ ኣለኻ ኣብ ማሕበራዊ መራኸቢታት ብፍላይ ኣብ ፌስቡክ ዝተፈላለየ ንኩነታት ኤርትራውያን ስደተኛታት ኣብ ትግራይ ዝገልጽ ህፁፅ ሓበሬታ ዝብል ፅሑፍ ይዘርግሕ ኣሎ ኣብቲ ፅሑፍ ድማ ናይ ማሕበርኩም ሽምን ብፍላይ ከኣናትካ ብኣኻ ከም ተፃሕፈ ዝገልፅ ስም ስለ ዝረኸብኩ እየ ደው ኢለልካ ብዛዕባኡ መብርሂ ክትበና ቁኑዕ ሓበሬታ ጉሉፅ ዝኾነ ሓበሬታ ክኸውን መታን ማለት እዩ እንታይ ተፈጢሩ ኣብ መዓስከር ስደተኛታት ትግራይ ኣብ ልዕሊ ኤርትራውያን ፅቡቅ ደጊመ ዝሃብካ ንዕድል ብጣዕሚ የመስግን ኣብኣብታ ኣቐዲምና ዝውፃ ናይ ሪፖርት ምእንቲ ክዛረብ ኣብ ዕለት ሓደ ናይ ዝወርሑ እዚ ሪፖርት ውፅአ ነይረ እታ ሪፖርት ከዓ ብቐጥታ ካብ ስደተኛታት ኤርትራውያን ዝተዋህበ ሓበሬታ ብዝዛረብኩም መሰረት እዩ ኣብቲ መዓልቲ እቲ ናይ ኣጋምሸት ዕጡቃት ምልሻ ኣትብል ሕጂ ንነፍሲ ወከፍ ምእንቲ መብርሃ ክብሎ ዕጡቃት ምልሻ ክንብል ከለና ብረት ስለ ዝነበሮም ዕጡቃት ምዃኖም ዝሕብር ሓበሬታ ዳ እምበር ኣብ ካልእ ብየማ ፀጋም ኩሉ ግዜ ብቲ ናይ ሰብኣውነት ክንመፅእ ከለና በተዘጋጠመ መንገዲ ኢና ንህቦ ስለዚ ብታ ግዜ እቲኣ ዘጋጠመት ዕጡቃት ምልሻ መፂኦም ኣብ ውሽጢ ማዓስከር ኣትዮም ሽዱሽተ ሰባት ከም ዝሃረሙ ተዛሪብና ነርና ኢና እዚ ነገር እዚ ምናልባት ኣብቲ ግዜ እቲ ንሰባት ሓቅን ሓሰቱን ክመስሎም ይኽእል እዩ ንሕና ግን በቲ ዝተዋሃበና ሓበሬታ በቲ ንሰባት ዝዛረብናዮም በቲ እውን ዋላ ክሳብ ስእሊ ምሳና ስእሊ ዘሎ እቶም ህሩማት ህርምትን ህሩማትን ዘለዎም ሰባት ኣብ ሕክምና ብዝኾነ ይኹን ብርጉፅ ነገር ስለ ዝኾነ ንሕና ሞይቶም ኣይበልና ኣብታ ግዜ እቲኣ ንፅርት እያ ነራ ተሃሪሞም ተጎዲኦም ኣለው ብስንክልና ብማህረምቲ ማለት እዩ እዛ ነገር እዚኣ ከዓ ንሱ ሓቂ ምዃኑ ኢና ንፈልጥ ምክንያቱ ቨሪፋይድ ዝኾነ ወይከዓ ዝተረጋገፀ ሓበሬታ ስለ ዝነበረ እዩ ነዚ ነገር እዚ ኩሉ ግዜ ናብ ሚድያ ክነምፅእን ከለና ክልተ ነገር እዩ እቲ ሓደ ሕጋውያን ከም ምዃንና መንገዲ ብዝተዋሃበና ሓበሬታ መሰረት ናብ ዘለናዮ ሃገር ናይ መንግስቲ ኣሜሪካ ሪፖርት ንገብር እቶም ስደተኛታት ከዓ እኹል ኣቃልቦ ምእንቲ ክረኽቡ በቲ ንሶም ዘእውይዎ ዘለዉ ከዓ ናብ ዩንችኣር ከዓ መልእኽቲ ንሰድድ ህዝብና ከዓ ኣብ ደገ ሓደሓደ ግዜ ብፍላይ ኣብ ዝሓለፈ 7 ወርሒ ኣብ ሕፃፅ ዘጋጠመ ኣብ ካልኦት ዘጋጠመ ብዝተፈላለዩ ምክንያታት ሓበሬታ ጫፍ ጥራሕ ክንህብን ከለና ዲተይል ስለምንታይ ዘይትህበና ጆርጅ እንዳፈለጠ ሓበሬታ ይበና የለን ዝበሃል ብዙሕ ግዜ ስለዝኸደ ስለዚ ጫፍ ናይ ሓበሬታ ከዓ ነቲ ህዝብና ከዓ ክንህቦ ተገዲድና ማለት እዩ ስለዚ ንሳያ ነራ እቲ ዝነበረ ሓበሬታ ሕጂ ተመሊሶም ክረጋግፁ ኩሉ ሰብ ይኽእል እዩ ዝተዛበአ ሓበሬታ ይነበረን ምናልባት ብካልኦት ዝመፀ ከም ምዉታት ጌርካ ዝቀረበ ነይሩ ክኸውን ይኽእል እዩ ኣብኣ ንሕና ኣይቅረብና ስንክልና ከም ዘጋጠሙ ማሃረምቲ ከም ዘጋጠሙ ዓመት ኣብ ልዕሊኦም ከም ዝወረደ ግን ብንፁር ነጊርና ኢና በቲ ዝሓበርናዮ መሰረት እውን ኣብኡ ምናልባት ናይ ፌደራል ድዩ መፅኡ ኣኼባ ገይሩ ኣጆኹም ዝበሃል ምልክታት ክሳብ ንደገ ንከይትወፁ ዝብል እውን ሓበሬታታት ዝተዋህቦም ኩነታት እውን ተፈጢሩ እዩ ማለት ሽዑ እዚኣ ነራታና ሸዓ መዓልቲ ምናልባት ንፁር ንክኸውን ሎም ዓንቲ ኣብቲ ኣብ ፌስቡክ ክነንብቦ ዘምሰናን ዝውዓልናን ድማ 370 ዝኾኑ ስደተኛታት ተቐቲሎም ዝብል እውን ሰሚዕና ኣለና እሞ እዚ ሓቅነት ማዕረ ክንደ እዩ ከምኡ ኢልኩም ዲኹም ንስኹም ማለት ናትኩም ሽም እንዳተጠቐሰ ስለ ዝወፀት ሓበሬታ ይቀኒለይ እዚ ምናልባት ኣብቲ ፅሑፍ እንድሕር ተመሊስና ርኢናዮ ብዝተዋሃበና ሓበሬታ ይብል ኣብ መጀመርታ ቆልዑት ዘለዎም ህፃናት ክሳብ ወዲ ሓደ ዓመት እዩ ዝብል በቲ ሓበሬታ ዝተዋሃበና ዝተቀተሉ ኤርትራውያን ስደተኛታት ኣብ ሽረ ከም ዘለው ኣማይቲ ዝኾኑ እዩ ዝብል እታ 370 ሕጂ መግለፂ ክህቦን ሰብ 370 ሞይቶም ኣይትብልን እያ 370 እንታይ ኣ ትብል ኣብዚ ጉዳይ እዚ ነቲ ሓቂ እንድሕር ቀፃሊ እንድሕር ንከታተሎ ኮይና ሽረ ካብተን ሓንቲ ናይ ስደተኛታት መቐበሊ ንቁጣ እያ ዘላ ንኣብነት ኣራ ንድሕራብ ኮይኑ ሰባት ተቕበል ኣሎ ካብ ኤርትራ ይምፃእ
ካብ ከተማታት ይተኣከብ ካብ ስተፋላለየ ቦታ ወላውን ካብ ሽረ ይኹን ወላ ካብ ካልኦት ንሕርዳ ኣመፅ እዩ ኣብኡ ከመፀበይ ቦታ ገይሮም ዝተኣከቡ ብእኩብ ድሙር ኣገባብ ናብተን መዓስከራት ከከም ኩነታቱ ፋሕ እዮም ዘብልዎ ብመጓዓዝያ ምክንያት ስለዚ ክሳብ 370 ዝኸውን ሰብ ኣብቲ ቦታ ተፀባይ ከም ዝነበረ ናብ መዓስከር ከኣቱ እያ ትብል እምበር እዞም 370 ከምውታት ገይራ ኣይትገልፅን እያ ስለዚ ቁርብ ናይ ተህዋኽ ናይ ሰባት ምንባብ ክኸውን ይኽእል እዩ በቲ ሓደ ግን በቲ በፂሕና ዘሎ ሓበሬታ ርዳኣኒ እዩ ቴሌፎን የለን መራኸቢ የለን ካልማሊ የለን ንኩላትና ሓርቢትና ምህላው ኩላትና ንፈልጠኢና ንዓናውን ከማኹም ከም ህዝብና ከቢድ እዩ እንተኾነ ግን በቲ ተዋሂብና ዘሎ ሓበሬታ በቲ ኣውያት መፂና ዘሎ ገለ ካብኣቶም ዝድሓኑ ሰባት ዝሃደሙ ነብሶም ዘድሓኑ እንታይ ከም ዘጋጠመ እንታይ ከም ዝረኣዩ ከመይ ገይሩ ከም ዝነበረ ተኣቃታትላ መጀመርታ ብፅኢት ከም ጀመረ ብድሕሪኡ ብእማንን ብኣባትርን ብካልእን ከም ዘበለ ኣብ ሓደ ጎልጎል ዝዓይነቱ እዚ ኩሉ እዚ ከም ሓበሬታ መፅኡ ኣውያት ዘለዎ መልክዕ ስለዝመፅ ከዓ ነዚ ከዓኒ ልክዕ ንሕና ንገብር እንታይ እዩ ኣብ ታሕቲ እውን እንድሕር ሪኢኹም ኣብታ ፅሕፍቲ እዚ እንድሕር ደኣተ ገይሩ ኮይኑ ኮንዶም ንገብሮ እንድሕር ደኣተ ገይሩ ሕጂ ኮይኑ እውን ዓለማዊ ማሕበር ተራድኦ ኣቓለበኮ ክገብረሉ ናብ መንግስትታት ኣውያት ክንገብር ልክዕ ከምኡ ስለንብል ከዓ ናብ ዩንቲኣር ልክዕ እቲ ሓበሬታ ከምዝን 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 ተባሂሉ ሪፖርት መፂናሉ ኢና ከዓ ሪፖርት ንገብር ኣት ደ ሴም ታይም ናብ ስቴት ዲፓርትመንት እዝን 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 ዓይነት ሓበሬታ ተዋሂብና ኣሎ ከዓ ሪፖርት ገርና ኣለና ቨሪፋይ ይገበረልና ጉዳይ ይፀናዓልና ኢንዲፐንደንት ዝኾነ ኢንቨስቲጌሽን ይገበር እዚ ንድሕር ኣጋጢሙ ኮይኑ ካብ ዝበኣሰ ናብቲ ዝኸደደ እንዳኸደ ኣደዳ ናይ ካልኦትን ብዙሓት ስደተኛታት ብፍላይ መዓስከርን ኣብ ካልኦን ስለ ዘለዉ ካብ ዝሓለፈ ወርሒ 11 ክሳብ ሕጂ እንታይ ዓይነት ውሕስነት ኣጋጢምዎም እንታይ ዓይነት ሂወት ነብሩ ኣለዉ ብፍላይ ብፍላይ ኣብ ውግእ ወዲእና ኢና ኣፃፊፍና ኢና ካብ ዝብል ጥራሕ ንህዝብም እንትክሕብሮ 15 ሓደጋታት ኣብ መዓስከር ኣጋጢሙ ስለዚ 15 ሓደጋታት ከጋጥም ከሎ ነፍሲ ወከፍ ብመዓልቲ ንህዝቢ ሪፖርት ገይርና ኣሉ እዚ ክንገብርን ከለና እቲ ህዝቢ ኣፍልጦም ምእንቲ ክህልዎ ይሕዋትና ኣብ ፀጥታን ውሕስን የለውን ሓደጋታት ብዝኾነ ይኹን መልክዕ ክመፆም ይኽእል እዩ ኣብ መንጎ ክልተ ውግእ ስለ ዘለዉ ጥራሕና ንእው ዘለና ስለዚ እቲ ተባሂሉ ዘሎ ናይ ሽረ ቴሌፎን ከምዘየሎ ኮነክሽን ከምዘየሎ ኩሉ ሰብ ዝርድኦ እዩ ኣነም ከማካትኩም እዩ እንተኾነ ግን ካብቲ ኩነታት ዝሃደሙ ሰባት ክህል ከምዝኽእሉ ግምት ክንገብር ኣለና ናባይ ክመፀካ ይቅሬትና ምክንያቱ ብዙሓት ርእቶ ዝሃቡ እንታይ እዮም ኢሎም ኣብዚ እዋን እዚ ፈደራል መንግስቲ ናይ ኢትዮጵያ ካብ ትግራይ ወፅ ከለኹ በይናኣዊ ናይ ተኽሲ ዶም ናይ ምባል ስምምዕ ገይረ ኣለኹ ኣብ ዝበለሉን ናይ ትግራይ ሓይልታት ምክልኻል ትግራይ ከዓ ንከተማ መቐለ ሓዊስካ ንዝተፍሐ ክፋል ናይ ትግራይ ኣብ ዝተቋፃፀረሉ እዋን ኣብ ትግራይ ኣብ ሰዓት እዚ መራኸቢታት ብመንግስቲ ኢትዮጵያ ተዓፂሎ ናይ ቴሌፎንን ናይ ኢንተርነትን መራኸቢታት ተዓፂሎ ስለዚ እዚ ሓበሬታ ካበይ እዩ ዝመፅእ ዘሎ ብየን መገዲ እዩ ሰብ ደው ኢሉን ሳእልን ኣውድዮን ካልእ ካልእ መርትዖታትን ዝረክብ ዘሎ ተባሂሉ ኣብ ሕቶ ምልክት ይኣትሎ ሞ ብከመይ ኢኹም ንስኹም ነቶም ስደተኛታት ግዳያት ዝኾኑ ክትረኽብዎም ክኢልኩም ምክንያቱ ኣፀጋሚ ኮይኑ ስለ ዘሎ እታ ናይ ሽረ ጥራሕ ኣድረስ ክንገብራ ብኣጥራሕ ምእንቲ ክንዛረብ ምክንያቱ ንሳይ ቁርብ ክሪቲካል ኮይና ዘላ ንህዝቢ ንኩላትና ኣብዚ ጉዳይ እዚ ልክዕ ሕጂውን ከምቲ ዝብሎ ዘለኹ ኮነክሽን ዝኾነ ይኹን ቴሌፎን የለን ኤሌክትሪክ የለን ኩሉ ነገር ሓርቢቱ ከምዘሎ ኩላትና ንፈልጦ ኢና ዝኾነ ርክብ ደዊልካውን ክትረክባ ይትኽእል ኢኻ ብዙሕ ፈቲና ኢና እዚ ጉዳይ እዚ ኣብቲ ፅሑፍ ከምዝሕብሮ ብዕለ 30 ወርሓ 5 ተፈፂሙ ንብል ኣለና ዝሓለፈ ሰሉስ ማለት እዩ ኣብቲ ሰሉስ እቲ ናይ ፌደራል ናይ ኢትዮጵያ ዝወፀሉ ግዜ እቶም ናይ ኤርትራን ፎርስስ ኣብቲ ከባቢ እንድሕር ነይሮም ዝወፅሉ ግዜ ስለዚ ኣብቲ ጉዳይ እቲ ኣብ ግዜ ስምዒታትን ዝተፈላለየ ዓይነት መልክዕ ሰንቲመንት ክፈጥረሉ ዝኽእል ኩነታት እዩ ነሩ እዞም 370 ስደተኛታት ኤርትራውያን ንብሎም ዘለና ስደተኛታት እዮም ተመዝጊቦም ግን ናብ መዓስከር ንክኣቱ ዝፅበይ ዝነበሩ ሰባት እዮም ኣራ እንታይ ይብል ብዛዕባ እዚ ጉዳይ ንፈልጦ ነገር የለን ምክንያቱ እቲ ኮነክሽን ስለዘየለዩ ልክዕ ከም ህዝበይ ከዓነ ግን እዚ ጉዳይ እዚ ከጋጥሙ ከሎ ንክንዲዝኣክል ሰባት ንሕርዳ ይቕተልን ይህረምን ይጭፍጨፍን ነይሩ ኮይኑ ገለ ካብኣቶም ካሃድሙ ከንዝኽእሉ ነፍሲ ወከፍና ኣብ ግምት ከነእቱ ክንክእል ኣለ እቲዝሃደመ ሰብ ክረክበካ ንከሎ ዘጋጠመ ክሕብረካ ንከሎ ንህዝቢ በቲ ዘጋጠመ ምክንያት ክትሕብርን ከለካ ሓጢአት ኣይኮነን ኣበሳ እውን ኣይኮነን ኣጋጢሙ ከምዘሎ ንህዝቢ ክትሕብሮ ኣለካ ምክንያቱ ንነዊሕ ኣዋርሕ ነቲ ፀጥታ ናይ ህዝቢ ውሕስነት ንክንብል ኩሉ ግዜ ጠጠው ነብሎ ነርና እንታይ ንብል ነርና ነቲ ማሕበራት ንግሮ ንመንግስቲ ኣሜሪካ ንሕብር ንካልኦት እውን ክሕበር ኣለዎ ንብሎ ንሕብሮ ነርና
ናብ ሚድያ ምንጻእ ንቅልጥፈሉ ይነበርና ግን ህዝብ ኻ ተገልቢጡ ኸዓን ጆርጅ እንታይ ብል ነይሩ እዚ ወዲ እዚ ምስጢር ዓቂቡሎ ናብ ህዝቢ ኣየምፅኦን እዩ ዘሎ ሓበሬታ ሂበና እዩ ዘሎ ክበሃል እንከሎ ሓደሓደ ግዜ ምናልባት እዚ ሓበሬታ እዚ መፂነስ ኣዛሪበ እዮምስ ሕማቅ ተረኪቡ ኢለ ጉሄር ኣኪበ ከብቅዕ እንደገና ከዓ መዓስከራት ዘለዉ ዝሓለፈ መዓልታት ከምኡታት ኣጋጢሙና ኢሎም እንዳእወይ እንከለዉ እቲ ዘሎ ሓበሬታ ነቲ ህዝቢ ከምዝን ከምዝን ኣጋጢሙ ዝብል ሓበሬታ ተዋሂብና ኣሎ ኣጋጢሙ እንተደኣ ኮይኑ ንኽንኖ ኢና ንዘለና ስለዚ ኣብ ግምት ከነእትዎ ዘለና ኮነክሽን የለን ቴሌፎን የለን ብቴሌፎን ጥራሕ ኣይኮነን ዝርከብ ሰብ ኣብ ከምዚ ዓይነት ጥፍኣትን ብርሰትን ኣብ ታሪክ ኩሉ እውን ከም ንምስርቶ ከም ንፈልጦ ኩላትና ሰባት ካሃድሙ እኳ ክእሉ እዮም ነብሶም ከድሕኑ እኳ ክእሉ እዮም እቲ ነብሱ ዘድሓነ መዕቆብ ስለዝደሊ ኣንፈት ስለዝደሊ ዝሓለፈ ክነገር ስለዝኽእል ብከምዚ ዓይነት ክንረክቦም ዘይንኽእለሉ ኣብነት የለን እሞ ሰብ ንኩሉ ነገር ክድህስሶ ፅቡቅ እዩ ከም ሓዊኹም እዚ ነገር እዚ ኣይጋጠመን ክብል ፀሎተይ ይገብር ልክዕ ብእምነተይ ከጋጥሙን ድሌት ኣይኮነን ምክንያቱ እቲ ህዝቢ ንባዕሉ እቲ ትግራይ ህዝቢ እቲ ህዝቢ ትግራይ ማእልያ ዘይብሉ በደል ኮ ይወሪድዎ ተበዲሉ ተዓሚፁን እኮ እዩ ብኣጋነኖ ብስምዒታት ዝምልሰሉ ወይ ከዓ ዝዛረበሉ ኣብነት የብለን ሕማቅ ተሰሚዐኒ ኢለስ ኮንደምን ዝገብረሉ ግዜ ነዊሕ ነይሩ ሕማቅ ረኪቦም ንብለሉ ኩነታት ቀፃሊ ኸይዱ እዩ እንተኾነ ግን ኣብ 8 ወርሒ ፀሓፍናይ ፌስቡክ ነብሲ ወከፍ ተመሊስኩም ረኣይዎ ነብሲ ወከፍን ክርዶ ዝተበደለ ዳግማይ ከይብደል እዩ እቲ ትማሊ ነቲ ስደተኛ ዝፈልጦ ህዝቢ ትግራይ እዩ እቲ ትማሊ ዓሰርተታት ዓመት ዕቂቦ ኣብ ጥቕኡ ጎረቤት ገይሩ ኣብ መዓስከር ዘንብሮ ዝነበረ ህዝቢ ትግራይ ይፈልጦ እዩ ስለዚ እቲ ዝተበደለ ንፈልጦ ካልኣይ ግዜ ንኸይብደልሲ ንሕና ነንሕርሕና ንራዳዳ እዩ ነይሩ ነዚኣ ንኸብርህ ኢለ እዚ ፅሑፍ እዚ ከይተፃሓፈ እንከሎ ቅድሚ 4 መዓልቲ ይኸውን ሓንቲ ፅሑፍቲ ፅሒፈ ነይረ ቪድዮ ናይ ፍርቂ ሰዓት ኣውፅኦ ነይረ ፌስቡክ ኣውያት ንድሕነት ኩሉ ዝብል እዩ ሓደ ከም ህዝቢ ንህዝቢ ነንሕርሕድና ተራኺብና ኮሚኒቲ ንኮሚኒቲ እንዳተዘራርብና ናይ ሰላም መሳርሒ ንኽውን ትብል ቪድያ ነይራ ፍቕሪ ንዝራይ ኣ ትብል ነይራ ብስምዒታት ንደቂ ሰባት ተሃንዲና ኣብ ሓዊ ነእትዎም እያ ትብል ነራ እዚ ከምዚ ክንብል ከለና ግን ልክዕ ንዕኡ ሰዲድና ቪድዮ ቢልና ኣውያት ግበሩልና ኣብ ስምዒታት ንኸይኣቱ ህዝቢ ትዝበደለ ካሊእ እዩ ዝተበደለ እቲ ትማሊ ዝተበደለ ምሳኻ ዝነበረ ጎረቤትካ ኮይኑ ዝነብር ዘሎ ስደተኛ ከዓ ካሊእ እዩ እሞ ኣብ ግምት እትኹም ፍቕርን ሰላምን ኩላትና ናይ ሰናይ ዘርኢ ንዝራእ ኢለ ምበር ካልእ ኮይነበረ ስለዚ ተቐዲሙ ቪድዮ ውፅአ ፅቡቅ እቲ ስምዒታት ሕጂ ክሪኦ ከለኹ እንታይ እዩ ገሊኡ ኤርትራውያን ናይ ኢዶም ክረኽቡ ኣለዎም ክቅተሉ ኣለዎም ዝብል ኣሎ ገሊኡ ከዓ ተጋሩ ክፀንቱ ኣለዎም ዝብል ኣሎ ሕጂ እዚ ኣብ ናይ ሕነ ምፍድዳይን ኣብ መንሕድካ ዝግበር ናይ ፅልኢ ዘረባታት ኣብ ማሕበራዊ ሚድያ ብፍላይ ከዓ ከምዚ ዓይነት ኣብ ልዕሊ ስደተኛታት ዝግበር ገበናት ክርአ እንከሎ ናብ ፖለቲካ ቀይርካ ኣብ ናትካ ምክሰብ ንምእታው ዝግበር ጉያ ጉያ ከመይ ትገልፆ ሓንቲ ኩሉ ግዜ እንታይ እዩ ንኩሉ ተዓዘቦ ነሰናይ ሰዓቦ ዝብል መሪሕ ሂወተይ ከምሰብ ሕጂ እንታይ እዩ ካብ ስምዒታት ወፂኢካ ንነገራት ፍቅሪ ክትዘርእ ትብል ከላ እታ ቪድዮ ንሰደድኮስ ንዓ እያ ሰባት ብስምዒት ምዝራብ እንታይ ክረብሓና እዩ ፖለቲካ ዝዝወድቕ ዝትስ እዩ ኣብ ሂማኒቲ ኣብ ሰብኣውነት ክንኣቱ ከለና ግን ኮንሲስተንስ ኣለዎ ምክንያቱ ሰብ ሰብ እዩ እቲ ሓደ ክበደል እንከሎ ኖ ተበዲሉ ንድዩ ኣብ ጥቕኡ ጠጠው ንበል ኢንሶሊዳሪቲ ናቱ ኢልካ ኮ ጠጠው ትብለሉ ኩነታት ኣሎ እዩ ስለዚ ወላብቲ ሜድያ ዝከታተል ዘሎ ሰብ ዋ እዚ ኣጋጢሙ ነቶም ዝተበደሉ ኣሕዋትና ሓደ ሓደ ግዜ እኮ ብቕንዕና ክትሪአን ከለካ ክንዶ ትቆትሎ ተኣስሮ ኮ ኢኻ ምክንያቱ ፕሮሰስ ስለዝኾነ ትሕዞ ትቕይዶ ኣጣሪኢካ ተብሎ ሕጂ ንኣብነት ሓደ ሓደ ግዜ ዘረባታት ኣሎ ብሃምቡሉ ክዛረብ ናይ ስርዓት መሳርሒ እዮም እንድሕር ትብሎ ኣለካ ወዲ ሓደ ዓመት ህፃን ተቐቲሉ ኣሎ ኣብኡ ካብቶም ዝተቆተሉ እንድሕር ኢልካ ከዓኒ ንባዕልና ጃስቲፋይድ ዝኾነ ነገር ክንዛረብ ክክላልና ፍርዲ ናይ ባዕሉ እዩ እዚ ወዲ ህፃን ወዲ ሓደ ዓመት እንድሕር ተቐቲሉስ እዚ ቆልዓ ዝስፋይ ክኸውን ይኽእል ድዩ ስለዚ እቲ ስምዒታት ዘሎ ኩላትና ክንዓድእ ከም ህዝቢ ንነገራት ምክንያቱ ኣብ ከምዚ ዓይነት ኣቲና ንዓና ብጎረቤትና ንህዝቢ ትግራይ ይኹን ከም ኤርትራውያን ንኤርትራውያን ይኹን ከም ጎረቤት ተኸባቢርና ተሓላሊና ተሰማሚዕና ክንከደሉ ንኽእል ጎኒ ንጎኒ ንኽልቴና ከርባሓና ዝኽእል ከም ዘርባሓና ንሕዞ ከራኽበና ዘይኽእል ከዓ ዘይራኽበና ፈሊጥና ንኸደሉ ንድሕር ዳኣ ኮይኑ በደላት ንድሕር ተፈፂሙ ናይ ሕጊ መስራሕ ኣሎ ኣበራት ንድሕር ተፈፂሙ እንታይ ክብል ፀኒሐ ኢንዲፐንደንት ዝኾነ ኢንቨስቲጌሽን ይእተወልና ክንብል ፀኒሕና ልክዕ ንዑ እዩ ተበዲሎም ንድሕር ኮይኖም ኣሕዋት ትግራይ ንዕኡ እውን ናይ ከምኡ ዓይነት መስርሕ ንሕና እውን ንዓኣቶም ክንሕግዞም እኮ ዘለና ኣሎ ኣብ ኢንቨስቲጌሽን ንክግበር ኩላትና ሓደ ዓይነት ኣቀራርባ እዩ
ናባና ወን ኸኡን ኸይመጽ ነቲ ዝነበረ ንኸይድራረቦ ኣብ ካልእ ዓነ ጽልዕን ቅርሕንትን ምእንቲ ኸይነኣቱ ንነገር ሓዲእና ክንዛረቦ ድኣ እምበር ብስምዒታት ከይንዛረብ ስለዚ ኣሕዋተይ ሓበሬታ ክህብን ከለኹ ሰብ ክህበኒ እንከሎ ፅባሕ ምናልባት እቲ ጉዳይ ናብ ዝኸፍአ ኸይዱ ናብ ካልኦት ንሕርዳኣ ልሒሙ ንጆርጅ ገብረስላሴ ኮ ደዊልና የእዊናሉ ነርና ኢና ዝበሃሉ ክመፅእ ከም ዝኽእል ሰብ ክርዳእ ይክእል ኣሉ ስለዚ ቤዝ ዝኾነ ሓበሬታ እዩ ዝህብ ታንኪ ፅቡቅ ንሕና እውን ግፍዒ ኣበይ ይገበር ብመን ወገን ይገበር ብዘየገድስ ንሕርዳእ ተገይሩ ኮይኑ ናብ ህዝቢ ክነቕርቦ ዝኾነ ይኹን ፀገም የብልናን ዝኾነ ሰብ ክርዳኣና ማለት እዩ እቲ ስምዒታት ነንብቦ ዘለና ግን እንታይ እዩ እቲ ሰብ መብዛሕትኡ ኣብ ስምዒታት ስለ ዘሎ እቲ ንሱ ክሰምዖ ዝደሊ ክተቕርበሉ ይደሊ ማለት እዩ ሕጂ ንሕና ኣብ ትግራይ እንታይ ግበር ኣሎ ንሕና ጥራሕ ዘይኮንና ሲ ካልኦት ዓበይቲ ትካላት ናይ ዓለም ዓበይቲ ትካላት ናይ ሜድያ እውን ፅፁይ ሓበሬታ ንረኽቡ ኣዝዮም ተሸጊሮምሉ ዘለዉ ኩነታት ፈጢሩ ዘሎ ስለዚ ዘይተፃረየ ዘይተረጋገፀ ዘይተጨበጠ ወረ ኣምፂኻ ቐልጢፍካ ናብ ዩቱብን ናብ ካልእን ምጉያይ ዝያዳ ኣብዚ ተፈጢሩ ዘሎ ምፍሕፋሕ ክዕቢ ስለ ዝኽእል እዩ እምበር ብዛዕባ ኤርትራውያን ስደተኛታት ክንዛረብ ስለ ዘይንደሊ ወይ ድማ ሕማቅ ክረኽቡ ከለዉ ስለ ዝሕጉሰና ኣይኮነን ስለዚ ኣትሊስት እቲ ቁፅሪ 370 ዝበሃል ዘሎ ከመይ ምዃኑ ኣብሪህካ ኣለካ ብዛዕባ እቶም ፈፀምቱ ዝበሃሉ ዘለዉ ምልሻ ድማ ካበይ ዝመፁ ምዃኖም ብልክዕ ኣይተፈልጠን ትግርኛ ከም ዝዛረቡ ሓቢርካ ኣለካ ስለዚ እቲ ሰብ ብልቦናን ብትዕግስትን ክሪኦ ናብ ዝምልከቶ ኣካል ድማ ክሕብር ተስፋ ንገብር ከምቲ ዘለዎ ክንበብ ማለት እዩ ዝኸይድ ዘሎ ነገራት ማለት እዩ ስለዚ ኣነ ድሕሪ ፍርቅለይቲ ኢንተርቪው ዝገብረልካ ዘለኹ ንስኻ ናብ ናይ ስራሕ ግዜካ ካ ዘለኹ የቐኒለይ ብጣዕሚ የመስግን ምናልባት እንድሕር ተሪፍኒ ኣሎ ገና ገለ ክብሎ ዝደሊ ነገራት ኣለዎ ድሕር ዳኣ ትብል ኮንካ ዓድል ክበካ መወዳእታ ብጣዕሚ የመስግነካ ኣነውን ናይ ብሓቂ ከይደቀስካ ንከምዚ ዓይነት ዕድላት ክትበኒ ሞከኣቲ ህዝቢ ምናልባት መብርህ ዘድልዮ ኩነታት ተባሂሉስ ኣብ ሃታሃታ መፂኢካ ንዓይ ዕድል ክትበኒ ናይ ብሓቂ ዘመስግነካ እቲ ህዝቢ እውን ኣብ ደገ ዘሎ ክርዳኣሉ እዩ ዝኽእል ሓደ ነገር ኣሎ ንኩላትና ኣብ ስምዒታት ክንኣቱ ዘይኮነ ንስምዒታት ከነተሃዳድ ቀዳማይ ዕላማ ለ ገለ ነገራት ከጋጥም ከሎ ነቲ ህዝቢ ምንጫ ሓበሬታ ከምዚ መፂ ኣሎ ንነገራት ምእንቲ ከይዓቢ ፍታሕ ክጉደለሉ ንኣና ጥራሕ ኣይኮነ ዝምልከተና ከም ኤርትራውያን እቶም ኣብ ወፃኢ ዘለዉ ተጋሩ ኣሕዋትና ኣንዊሖም ዝርእዩ ብሎምን ብፅባሕን ንነገራት መዚኖም ኣንዊሖም ረብሓ ናይ ክልቲኡ ናብየናይ ንዝነውሐ ኣንፈት ክካብተልና ዝኽእል ኣንዊሕካ ዝረኣዩ ምሕዳ ኮይኑ ኩሉ ግዜ ብሕልና ዝብገሰብ ንነገራት መዛዚኑ ዋ ኣይፋል ንሕና እውን ብወገድና ነዚ ነገር ዝኸነፅንዖ ክንከታተሉ ኢና እንድሕር ከምኡ ተፈፂሙ ኮይኑ ዓገብ ምክንያት ነዊሕና ንጥምት እዚ ነገር ዝክቕጥል የብሉን ፀላኢና መን እዩ ኣነ ሓንቲ ነገር ጆርጅ ንልዕሊ 17 ዓመት ኣብ ልዕሊ እቲ ጨቋን ስርዓት ኢስያስ መሳርሒኡ ዘሎ ኣቃውማ ንፁሩን ኮምፕሮማይዝ ዘይገብሮን መርገፂ እዩ ኢስያስ ኣብ ልዕሊ መንእሰያት ኤርትራውያን ኣደዳ ስደትን መከራን ዝገብር ዘሎ ነፍሲ ወከፍ ኤርትራውያን ኣሕዋትና መዕረፊ ዘይረኸብሉ ሰላም ዘይረኸብሉ ካብ ሃገር ናብ ሃገር ቢቲ ቢቶ ዝኣተወና ዘርሞ ዘርሞ ዝኮና ህዝቢ ምኳንና ነፂ ተጠውልና ናንቃለሱ እንተኾነ ግን ኣብ ማሕበራዊ ህወት ቀዳምነት ክሰርዕን ከለካ እቲ ጠሚዩ ካብ ማዓስከራት ወፅኡ ትማሊ ካብ ሕፃጥ ካብ ሽመልባ ኣቦኦም ተቐቲልዎም ህፃውንቲ ቆልዑት ኣብ ደገ ደገ ዝተረኽቡ ምዕቆብ ገዛ ገይርና ሓንጎፋልና ዘቐበልናዮም ሰባት ብዙሓት ኤርትራውያን ሕክምና ስኢኖም ደገ ደገ ክድርበይን ከሎ ግዳም ሓደር ዝኾኑ ክንዕቁብን ከለና ኣብ ኣዲስ ኣበባ ዘሎ ኣብ ግብፂ ዝግበር ዘሎ ኣብ በዓል ሱዳን እውን ተጀሚሩ ዘሎ ነዚ ኩሉ እዚ ማሕበራዊ ሂወት ቀዳምነት ስለ ሰርዕና እዩ ብሓንቲ ብስምዒ ጥራሕ ኩንጎይ ዘይኮነ እንታይ ይገብሩ ኣለዉ ከም ማሕበር ስርባና ኣበየናይ ሃገር እንታይ ዓይነት ቆልዓ ይድሕና ኣሎ ኩሉ ነገር ክበርሃሉ እዩ ነተዝ ስለዚ ናይ ፍቅሪ ሰባት ንኹኑ ንነገራት ሓዊ ክንኣግደሉ ዘይኮነስ ከነተሃዳድኡ ንኽእል እዚ ነገር እዚ ምናልባት ዝሕጂ ዝጠቃዕናዮ ከም ካልእ ነገር ዝሕሰብ ንድሕር ኮይኑ ኣነ ብጣዕሚ ብከምኡ ዓይነት ክርእይዎ ከም ዘይብሎ እንተኾነ ግን እቲ ሰብ ኩሉ ግዜ ሎሚ ተዋሂብካ ሎሚ ዛሪብካዮ እቲ ህዝቢ ነጊርካ ሰሚዕካያ ከተብቅዕ ዝኾነ ነገር እንድሕር ዳ ቀፂሉ ነጊርናዮ ነርና ዝበሃላት ነገራት ሓቢርናዮም ነርና ዝበሃል ኣሎ ናብ ከምዚ ዓይነት ኢንተርናሽናል ሜድያ እውን ኢንተርቪው ገይሩ ንድዩ ከመይ ድኣ ንሳቶም ዳኣ ንህዝቢ ዘይተሓበርዎ ነገር ከም ዘሎ ፈሊጥና እንተኾነ ነቲ ኩነታት
هذه إناخ ندا كنات هرادو حبيرنا خا أي فالك نبل حجون سلاسان شديشتين شح زخون سدتنيا أكل التمع عسكر مزارب لنا أما إيه تشحات إرثرا سدتنياتا تجاري حواتنا أبنو سوكف كتم آمن عدومن سدتنياتا كوينا مثل زلو على ما هو ترادو بحبر نخلو ناي سلام كذر أقول قلت كهوبم كحق جزم أمم قنا خافق نزار قالوا نحنا إرثرا وين تجارون እንታይ ዝበሃል ከምዚ ናይ ኮሚኒቲ ከመሕበረኩም ናብ ማሕበረኩም ዝበሃል ምቅርራባት እናተገበርና ፍቅሪ ክንዘርእ ሽግርና ብሰላም ክንፈትሕ ፀላኢና ክንፈልጥ ግን ኣገዳሲ ዝብል እምነት ዘለኒ ይቐኒለይ ፅቡቅ ኣቦ ወንበርን መስራትን ማሕበር ተራድኦ ስርባና ካብ ኣሜሪካ ዘሎ ኩነታት ብቀረባ መፅኢካ ክተብራሃለይ ፍቓደኛ ስለዝኾንካ ደጊመ የመስግነካ ክቡራት ተኸታተልቲ መስትያት ቤትና ንዝያዳ ሓበሬታ ጆርጅ ገብረስላሴ ተወኪስና ክንገብሮ ፅናሕና ዓላ ኣብዚ ዛዚምና ኣለና ፅባሕ ብካል ኣርእስቲ ክንረኸብ ኢና ንሓንኩና መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ፎቲ ለሳነይ ማን ይዘዓጽወኒ አይሰገድን አለ አብጣቆት መላኺ ቁጣው ከገና መስለይ ፍጥይ